ሃገረ ዴንማርክ ምቕባል ሶርያውያን ደው ኣቢላ። ዲፕሎማሰኛታት ሕብረት ኤውሮጳ ኲናት ደው ክብል ጠሊቦም። ሰላም ንዓኹም ይኹን ክቡራት ተኸታተልቲ፣ ካብ ስቶክሆልም ዝመደበሩ ስቱድዮ ሃርሞኒ ሜድያ ንሎሚ ሶኒ ዕለት 15 መጋቢት 2021 ዘዳለናዮ ዜናዊ መሰናድኦና ናብኹም ከብሎ እየ። ሰናይ ምክትታል። እቶም ብጻውዒት መንግስቲ ኢትዮጵያ ንኩነታት ትግራይ ክዕዘቡ ናብ ርእሰ ከተማ ክልል ትግራይ ጥራይ ንኽበጽሑ ዝተፈቕደሎም ኣብ ኣዲስ ኣበባ ዝመደበሮም ኣምባሳደራት ሃገራት ሕብረት ኤውሮጳ ድሕሪ እቲ ኣብ መቐለ ዝገበርዎ ዑደት ኣብ ክልል ትግራይ ከም ዝተባህለ ኲናትን ግጭትን ከም ዘይተዛዘመ ድሕሪ ምሕባር ኣብቲ ክልል ውግእን ግጭትን ደው ክብል ጠለብ ኣቕሪቦም። እቶም ዲፕሎማሰኛታት ኣብ መቐለ ዝነበረ ጻንሒቶም ምስቲ ብፈደራል መንግስቲ ዝቖመ ናይ ምስለነታት መንግስቲ ግዝያዊ ምምሕዳር ትግራይ ዝኾነ ሰበ ስልጣን ተራኺቦም ከም ዝዘተዩ፣ ኣብ ዘተኦም ከኣ ሰራዊት ኤርትራ ኣብ ትግራይ ኣትዩ ኣብቲ ግጭት ከም ዝተሳተፈን ገና እውን ኣብቲ ትግራይ ከም ዘሎ መረጋገጺ ከም ዝረኸቡ እቶም ዲፕሎማሰኛታት ኣብ ዝሃብዎ መግለጺ ኣረጋጊጾም። በዚ መሰረት ሃገራት ሽወደን፣ ጀርመን፣ ፈረንሳ ዝርከብኦም ኣባላት ሕብረት ኤውሮጳ እቲ ግጭት ዘጋድድ ዘሎ ሰራዊት ኤርትራ ካብ ትግራይ ብህጹጽ ክወጽእ ጸዊዐን። ይኹን እምበር መልሲ መንግስታት ኤርትራን ኢትዮጵያን ንምርካብ ዝገበርናዮ ጻዕሪ ግቡእ መልሲ ኣይረኸበን። እዚ ከምዚ ኢሉ እንከሎ መንግስቲ ኢትዮጵያ ነቲ ብወጻኢ ጉዳያት መንግስቲ ኣሜሪካ ኣብ ትግራይ ምጽናት ዓሌት ተኻይዱ እዩ ብምባል ዘቕረቦ ክሲ መንግስቲ ኢትዮጵያ ነቲ ዝቐረበሉ ክሲ ምጽናት ደቂ ሰባት ብጭብጢ ክምጉተሉ ኣይከኣለን። ኣብ ሽወደን ባህላዊ ጉዳያት ዝጠንቆም ኣብ ርእሲ ደቂ ኣንስትዮን ደቂ ተባዕትዮን መብዛሕትኦም ናይ ወጻኢ ወለዶ ዘለዎም ነበርትን ዜጋታትን ኣብ ልዕሊ ደቆም ዘዘውትርዎ ጸቕጥን ቁጽጽርን ምኽንያት ዝገበረ ገበናት እንዳስፋሕፍሑ ብምኻዶም ዛጊት 1400 ዝኣኽሉ ገበናት ኣብ ሰነዳት ፖሊስ ሽወደን ተመዝጊቦም ከም ዘለዉ ኣገልግሎት ቴሌቪዥን ሽወደን ምስ በዓል መዚ ፖሊስ ብምትሕብባር ኣብ ዘካየድዎ መጽናዕቲ ኣፍሊጦም። ብመሰረት እቲ መጽናዕቲ መብዛሕትኦም እቶም ዝበሃሉ ዘለዉ ገበናት ቆልዑ ምስ መን ብዕርክነት ክኸዱ ኣካይድኦምን ናይ ምንቅስቓስ ናጽነቶምን ካልኦት ምቁጽጻር መሰላት ዝኣመሰሉ ከም ዝኾኑን በዚ ዝተፈጥረ ዘይምስምማዕ ካብ ተራ ማህረምቲ ክሳብ ቅትለት ዝበጽሑ ገበናዊ ፍጻመታት ከም ዝተገብሩ ካበየ ዞባታቱ ዝተረኽቡ ጸብጻባት ኣፍሊጦም ኣለዉ። ኣገልግሎት ቴሌቪዥን ሽወደን ነዚ ኣመልኪቱ ኣብ ዝሃቦ ሓበሬታ እዞም ከምዚ ዝበሉ ገበናት ፖሊስ ግቡእ ኣቓልቦ ሂቡ ይሰርሓሎም ከም ዘየለ ኣብሪሁ። ኣብዞም ዝሓለፉ ክልተ ሳምንታት እቲ ብኣስትራዘኔካ ዝተሰርሐ ክታበት ኣንጻር ኮቪድ-19 ድሕሪ እቲ ዝቐረቦ ክሲ ናይ ዝተፈላለዩ ሳዕቤን ጉድኣት ናይቲ ቫክሲን ማለት ምርጋእ ደምን ካልኦትን ዝኣመሰሉ ካብ ሓቂ ዝረሓቐን መርትዖ ኣልቦ ዝኾነ ክሲ እዩ ክብል ነጺግዎ። እቲ ትካል መድሃኒት ኣብ ዝሃቦ ጋዜጣዊ መግለጺ ክሳብ ሕጂ ልዕሊ 35 ሚልዮን ብልቃጥ ክታበት ኣስትራዘኔካ ከም ዝተዋህበን ካብኡ 17 ግዳያት ጥራይ ከም ሳዕቤን ከም ዝተመዝገቡ እንዳተፈልጠ እንከሎ ኣብ ልዕሊ ኣስትራዘኔካ ዝግበር ዘሎ ዜናዊ ጎስጓስን ካብ ሓቂ ዝረሓቐ ምግናን ተቐባልነት ከም ዘይብሉ ኣብሪሁ። እቲ መበል 10 ዓመቱ ሒዙ ዘሎ ግጭት ሕድሕድ ሶርያ ምኽንያት ብምግባር መንግስቲ ዴንማርክ ንጉዳይ ሕቶ ዕቑባ ሶርያውያን ሓድሽ መግለጽን ውሳነን ኣውጺኡ ኣሎ። በዚ መሰረት ሃገረ ዴንማርክ ኣብ ሶርያ ብፍላይ ከኣ ኣብ ርእሰ ከተማ እታ ሃገር ዝኾነት ደማስቆን ከባቢኣን ብሰላም ምንባር ከም ዝከኣል ስለ ዝተረጋገጸ ካብ ሕጂ ንደሓር ሃገረ ዴንማርክ ሕቶ ዕቑባ ሶርያውያን ከም ዘይትቕበል ከምኡውን ነቶም ብግዝያውነት መንበሪ ዝተዋህቦም ክሕደሰሎም ወይ እውን ክናወሓሎም ከም ዘይኮነ መንግስቲ እታ ሃገር ሓቢሩ። ብመሰረት ወጺኡ ዘሎ ሃገራዊ መደብ ሕቶ ዕቑባ ኩሎም መሰል ናይ ዕቑባ ይኹን ፍቓድ ዘይተሓደሰሎም ሶርያውያን ኣገዲድካ ናብ ሃገሮም ንምምላስ ዝግበር መደብ ንግዚኡ ከም ዘየለ፣ ብኣንጻሩ ሶርያውያን ዜጋታት ብገዛእ ፍቓዶም ናብ ሃገሮም ክምለሱ ድሌት መንግስቲ ዴንማርክ ከም ዝኾነ፣ ክሳብ ሽዑ ከኣ ኣብ መዓስከራት መጻንሒ ክኣትዉ ከም ዝኾኑ እቲ ኣዋጅ ኣረዲኡ ኣሎ። እቲ ንምሕጋዝ ቆልዑን መንእሰያትን ብሓፈሻ ንመሰላት ቆልዑ ዝጣበቕ ብሪዝ ዝተባህለ ውድብ ለበዳ ኮሮና ካብ ዝጅምር ንደሓር ኣብ ኩነታት ቆልዑን መንእሰያትን ስነ ኣእምሮኣዊ ጸገማት እንዳሳዕረሩ ስለ ዝኸዱ ብጠለብ ናይቶም ተገልገልቲ መንእሰያትን ቆልዑን እቲ ብቴሌፎን ዝግበር ናይ ዝርርብ ሓገዝ ብዘይምቁራጽ ን24 ሰዓታት ክፉት ክኸውን ከም ዝተወሰነ ብሪስ ኣብ ዝዘርግሖ ጋዜጣዊ መግለጺ ኣተሓሳሲቡ። ብመሰረት እቲ ሓበሬታ መብዛሕትኦም እቶም ሓገዝ ዝደልዩ ቆልዑ ብሰንኪ ማሕበራዊ ዕጽዋን እገዳታትን ኣብ መንጎ ወለዶም ኣባላት ካልኦት ስድራን ዝረኣዩ ዘቤታዊ ግጭታት ኣብ ስነ ኣእምሮኣዊ ጥዕና እቶም ቆልዑ ጸገማት ይፈጥር ብምህላው እቶም ቆልዑ ብመንገዲ እዚ መስመር እዚ ብብዝሒ ሓገዝ ክሓቱ ከም ዝጸንሑ እቲ ሓበሬታ ኣረዲኡ። ስለ ዝኾነ ነቲ ዘሎ ጻዕቂ ሓገዝ ንምንካይ ብሪስ ሰዓታት ስርሑ ክናዋሕ ካብ ተገልገልቲ ብተደጋጋሚ ጠለብ ክቐርቦ ከም ዝጸንሐ ክፍለጥ ተኻኢሉ። ዝኸበርኩም ተኸታተልትና ናብ ሓጸርቲ ዜናታት ከሰጋግረኩም እየ። እቲ ኣብ ሃገር ኣሜሪካ ካብ ሕጊ ወጻኢ ብጎነጽ ፖሊስ ዝተቐትለ ጸሊም ኣሜሪካዊ ጆርጅ ፍሎይድ ግቡእ ፍትሒ ክረክብ ብምኽንያት ምጅማር መስርሕ ፍርዲ ናይ ቀታሊ ይረኣየሉ ኣብ ዘሎ እዋን ፍትሒ ከይጓደል ዘጠንቅቕ ሰላማዊ ሰልፍታት ይካየድ ኣሎ። እቲ ሰልፍታት እቲ ነቲ ክሲ ዝርኢ ዘሎ ቤት ፍርዲ እኹል መጠንቀቕታ ዝህብ ምዃኑ ጸብጻባት የረጋግጹ። ኣብ ሃገረ ኣሜሪካ መሪሕነት ጆ ባይደን ነቶም ኣብ ዝተፈላለየ መዓስከራት ስደተኛታት ይኹን ወጻኢ ዝቕመጡ ዘለዉ ብዘይ ስድርኦም ዝተሰደዱ ቆልዑ ዘይተገደበ ሓገዝ ክግበረሎም ከም ዝወሰነ ኣፍሊጡ። ከም ዝፍለጥ ሃገረ ኣሜሪካ ዝበዝሑ ካብ ሃገራት ላቲን ኣሜሪካ ዝተሰዱ ስድራ ኣልቦ ቆልዑን መንእሰያትን ብብዝሒ ከም ዝርከቡ ጸብጻባት የረጋግጹ። ኣብ ሃገረ ኔዘርላንድ ቅድሚ እቲ ተመዲቡ ዘሎ ሃገራዊ ምርጫ ምክያዱ ቅልጡፍ ዝኾነ ምስፍሕፋሕ ለበዳ ኮሮና ይረአ ከም ዘሎ ሰበ ስልጣን ጥዕና እታ ሃገር ሓቢሮም። ኣብዚ እዋን እዚ ኣብ መላእ እታ ሃገር ጎስጓስ ሃገራዊ ምርጫ ስለ ዝተጀመረ እቲ ምስፍሕፋሕ ለበዳ ስግኣት ፈጢሩ ከም ዘሎ ይንገር። ዲሞክራሲያዊት ሪፓብሊክ ኮንጎ ነቲ ብመንገዲ ኮቫክስ ብሓገዝ ዝተረኽበ ክታበት ኣስትራዘኔካ ንግዚኡ ደው ከብል ከም ዝተወሰነ ሓቢራ። ምኽንያት ጠንቂ ናይቲ ኣብዚ ቀረባ ግዜ ክታበት ኣስትራ ናይ ደም ምርጋእ የስዕብ እዩ ዝብል ወረ ከም ዝኾነ ሰበ ስልጣን እታ ሃገር ሓቢሮም። እቶም ኣብ ሃገረ ቤልጁም ግብረ ሽበራዊ ነብሰ ቅትለት ብምፍጻም ልዕሊ 35 ሰባት ዝቐዘፉ ክልተ ኣሸበርቲ ቅድሚ ነቲ ናይ ነብሰ ቅትለት ዘለዎ ምፍንጃር ምፍጻሞም ንኣቀታትላ ሰብ ንኽለማመዱ ተባሂሉ ንሓደ ወዲ 76 ዓመት ሽማግለ ብጥይት ከም ዝቐተልዎ ኣኽበርቲ ሕጊ ቤልጁም ካብቶም ኣብቲ ስርሒት ከም ዝተሳተፉን ኣብ ቀረባ ግዜ ኣብ ቤት ፍርዲ ክቐርቡ ተዳልዮም ዘለዉ ተሓባበርቶም ዝተረኽበ ሓበሬታ ኣረዲኡ። ዝኸበርኩም ተኸታተልቲ መደብና ንሎሚ ዝበልናዮ እዞም ዝተኸታተልኩሞም እዮም ነይሮም። ከም ዝፍለጥ ኣብ ዝሓለፈ ዓርቢ ከም ዝሓበርናዮ ንጽባሕ ሰሉስ ሰዓት 6 ድሕሪ ቀትሪ ብዛዕባ ኮሮናን ክታበቱን ብዝምልከት ቀጥታዊ ፈነወ ክህልወና እዩ። ነዚ ብዝምልከት ሕቶታት ምስ ዝህልወኩም ኣብ ታሕቲ ተጻሒፉ ብዘሎ ኣድራሻ ክትሰዱልና ትኽእሉ ኢኹም። ኣብ ዝመጽእ ረቡዕ ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።